ቀንዲ መራሒት ናይታ ፊልም ሜላና ትበሃል ኮይና ኣብ ንእሽተ ከተማ ትነብር ነይራ። ንሳ ዘደንጹ ጽባቐት ውንን ግርማ ናይ ከተማ እያ ነይራ። ደቅታ ከተማ ኣብ ልዕሊ ኣብ ፍቕሪ ነይርዎም፣ ኣንስቲ እታ ከተማ ድማ ቅንአ ነይርወን። ከምኣ ኮናውን ድሌት ነይርወን። ነፍሲ ወከፍ ወዲ ተባዕታይ ናይታ ከተማ ኣፍቃሪቶም ክትከውን ተምኒቶም። ኣብታ ከተማ ሮላንድ ዝበሃል ወዲ ይነብር ነይሩ። ካብ ሜላን ኣመና ይንእስ ድማ እዩ። ሓደ መዓልቲ ሮላንድ ሓዳሽ ብሽክሌታ ይገዝእ እሞ ንኣረግቱ ከርእዮም ምስ ከደ ኣረግቱ ሜላን በዚ መንገዲ ክትሓልፍ ምዃና ተሰሚዑሎም ይዛረቡ እሞ ኩላቶም ኣብ ሓደ ቦታ ተኣኪቦም ሜላና ክትሓልፍ ከላ ብተምሳት ክጥምትዋ ከለዉ ሮላንድ ዓይኑ ካብኣ ከኣለ ኣይከኣለን። ወላውን ምስ ሓለፈት እንተኾነ ካብ ምጥማት ኣያብኩረን። ናብ ውሽጢ ከተማ ምስ ኣተወቱን ደድሕሪ ኣይከዱ። ኣቦ ሜላና መምሕሪ ነይሩ። ተመሓርኡ እንዳተላገጽሉ ብዛዕባ ሜላና ኣብ ቀድሚኡ እንዳተዛረቡ የቆጥኡን ነይሮም። ሮላንድ ናብ እንዳ ሜላና ገዛ ይኸይድ እሞ ከምኡን ብመንገዲ ነኳል ኣሕሊፉ ክከታተላ ይጅምር። ሰብኣይ ሜላና ወተሓደር ስለ ዝኾነ ናብ ወግእ ወፊሩ ነይሩ። ክሳብ ሽዑውን ኣብ ወግእ ነይሩ። ንኣረግቱ ሓዊስካ ናይታ ከተማ ነበርቲ ብዛዕባ ሕማቕ ክዛረቡ እንተጀመሩ እኳ በንጻ ሮላንድ ግና ፍቕሪ ሜላና ከስምዖ ከም ዝጀመረ ይረአሙ። ሮላንድ ዋላ እኳ ንሳ ምስኡ እንተይዝሓልወት ምስኡ ከም ዘላ ከስእላ ጀሚሩ ነይሩ። ንእሽቶ እንተነበረ ከም ኣበይቲ ክነብር ዝደሊ ነይሩ ኮይኑ ናይ ኣቦኡ ስረ ብምቁራጽ ክከደን ይጅምር። ምክንያቱ ሓፂር ስረ ምኽዳን ሕፍረት ስለ ዝተሰምዖ እዩ። ብሰንኪ እዚ ተግባራቱን በብኡ ብዙሕ ግዜ ተሓሪሙ እንትኾነ ግና ሮላንድ ደው ኣይበለን። ዝገደደ ደድሕርያ ክኸይድ ጀሚሩ። ብነኳል ናይ ገዝኣ መንደቕ ሓሊፉ እውን ይከታተላ ነይሩ። ንሳ ድማ ብፍጹም ኣፍልጦ ኣይነበራን። ሓደ መዓልቲ በዓል ቤት ሜላና ኣብ ኩናት ከም ዝመፀ ይንገር። ነዚ ዜና ሰሚዓ ኣብ ሓዘን ተጥሕል እሞ ክትበኪ ትጅምር። እዚ ኣብ ልዕሊ በዓል ቤታ ከቢድ ፍቕሪ ከም ዝነበራ ዘቃልእ እዩ። ሰብኣያ ድሕሪ ደጊም ከምዘየለ ምስ ፈለጠት ኣብቲ ቃልሲ ትፅቢት ንሰብኣያ ተሳዒራ ነይራ። እንታይ ከም ትገብሩ ንምሕሳብ ናብ እንዳ ኣቦኣ ገዝኣ ትኸይድ። ሮላንድ ኣብ ሓደ ዝሰራሓሉ ቦታ ሰባት ብዛዕባ ሜላና ጽዩፍ ቃላት ይዛረቡ ከም ዘሎ ይሰምዕ። ሓቂ ሜላና ዝፈልጥ ኣነ ጥራሕ እዩ። ፍርሓት ዘይብላ ዘዋር ከም ዘይኮነት ከቃልእ ኣለኒ። ናይ ባሓቂ ድማ ምስ በዓል ቤታ ፍቕሪ ነይርዋ። ኣይትጨነቒ ኣነ ምሳኺ ኣለኹም ንከዓበ ጥራሕ ግዜ ሓብን እንዳበለ ምስ ነፍሱ እንዳተዛረበ ይድንግጸላ። ድሕሪኡ ናብ ቤተክርስትያን ይኸይድ እሞ እግዚኣብሔር ንክሕልዋ ይሓትት። መብፅኣ ይኹነኒ ኣብዚ መዓልታዊ ሽምዓ ክውልዕ ኢሉ ይጸሊ። ሓደ መዓልቲ ኣቦ ሜላና ሓንቲ ጽሕፍቲ ይቐበል። ሜላና ምስ ነፍሲ ወከፍ ሰብ እዛ ከተማ ትወፅእ ኣላ ዝብል ኣብ ባሕላ ነይሩ። ከምኡን ጓልካ ፍርሓት ፈጣሪ ዘለዋ ኣይኮነትን። ምስ ኣንበቦ ቁጥኡ ይለዓል እሞ ንሜላና ካብ ጥቕኡ ክትርሕቕ ይሓታ። ሜላና ተወሳኺ ግዜ ቤና ተርፍ። እዚ ፈሊጣ ሜላና መሊሳ ቤና ክትነብር ትጅምር። ሮላንዱን ቀጻሊ ክሕልዋ ይጅምር። ሓደ ለይቲ ናብ እንዳ ሜላና ከይዱ በቲ ናይ መንደቕ ነኳል ኣሕሊፉ ምስ ጠመተ ኣብቲ ገዛ ሓደ ፖሊስ ተዓዘበ። ኣብ መንጎም ናይ ባሓቂ ዝምድና ከም ዘሎ ኮይኑ ይረአ ነይሩ። ጥኢት እንዳበልኳስ እንዳበለ ብዝረኣይ ነገር ይግረም። ዘዋሪት ምዃና ከቃልኣየ ይብል ምስናይ ምእማኑ እንዳተጸገመ ድሕሪኡ እቲ ፖሊስ ካብ ገዛ ይወፅእ። ሮላንድ ኣብ ሓደ ኩርናዕ ይሕባእ። ኣብ ደገ ምስ ወፀት እቲ ፖሊስ ምስ ሓደ ዶክተር ይዛረብ። ሜላናን ኣነን ኣብ ዝምድና ኢና ዘለና። ኣብዚ ውሽጢ እንታይ ትገብር ነርካ? ብሰንኪ እዚ ኣብ መንጎኦም በኣስ ይጅምር። ብኡ ንብኡ ፖሊስ መፂኦም ይኣርቅኦም። ካብኡን ኢኖም እዚ ዜና ኣብ መላእ ከተማ ክዘርጋሕ ጀሚሩ ነይሩ። ሜላና ምስ ዝተመርዓወ ሰብ ድሮ ርክብ ጀሚራ፣ በዚ ድማ ክትእሰር ትኽእል እያ ዝብሉ ዘረባታት ኣጨነቕዋ። ድሕሪኡ ሓግዘኒ ኢላ ጠበቓ ትቖፅር። ጠበቓ ኣብቲ ናይ ቤት ፍርዲ ጉዳይ ይእወት። ዶክተር ሓሶት ይዛረብ ከም ዝነበረ ብሕጊ ይረጋገጽ። ድሕሪቲ ኣብቲ ጉዳይ ምእዋታ ተመሳሳሊ ጠበቓ ንሜላና ከስሕታ ይፍትን። ትርጉም ከም ዘይብሉ ነጊራ ነብሳ ክትከላኸል ትፍትን። ሮላንዱን ይርኢ ስለ ዝነበረ ይጭነቕ። ድሕሪኡ ኣቦ ሜላና ኣብ ጉዕዞ በረራ ኣብ ዝነበረሉ እዋን ነፋሪ ተሓምሽሻ ከም ዝመተ ይስማዕ። ሜላና ፈሊጣ ትሳቐ። ምክንያቱ ንኩሎም ዝፈትዋ ሰባት ስለ ዝሰኣነት። ሰብኣያ ድሕሪ ሕጂ ከምዘየለ ስለ ዝተረጋገጸ ዝወሓባ ዝነበረ ገንዘቡን ጠጠው ይብል። ብዙሕ ተሓስብ ግና እንታይ ክትገብር ከም ዘለዋ ኣይደምደመትን። ድሕሪ ቁርብ ፀጉራ ክትቆርጽ ትጅምር። ህዝቢ ዓለሙን ዝወቕሰኒ እንተኾይኑ ስለምንታይ ፍርሓት ኣምላክ ዘይብላ ዘይኮን እንዳበለት ምስ ነብሳ ትዛረብ። ሮላንድ ነዚ ኩሉ ርእዩ ሕማቕ ይስምዖ። ጊዜኡ ድማ
ኣብ ጭንቀት ይሕልፎ ሸውሓቱ ቃቲሎ ነይሩ ኣቡኡ ብዝኣ ወዱ ምስ ፈለጠ ብጣዕሚ ይሓርቕ ድሕሪኡ ሜላና ናብታ ዝሓሰረት ጓል ኣንስተይቲ ትቕየር ኩሉ ከተማ ደቂ ተባዕትዮ ይበጽሕዋ ነበሩ ከም ውጽኢቱ ድማ ኣንስቲ ናይቶም ደቂ ተባዕትዮ ብሕርቃና ሜላና ድሕሪ ምኻድ ቀጥቂጠን ይሰግኣ ድሕሪኡ ሰብኣይ ሜላና ከም ዝተመለሰ ይርአ ብህይወት ነበረ ሓደ ሰብ ድማ በቃ ብዛዕባኡ ወረ ዘርጊሑ ነይሩ ገዝኡ ይምለስ ግና ሜላና ኣብ ዝኾነ ቦታ ክረኽባ ኣይከኣለን ድሕሪኡ ናብ ሓደ ቦታ ከይዱ ብዛዕባ ሜላና ይሓትት ንሱ ሰበይትካ ዝሓሰረት ጓል ኣንስተይቲ ኣብዚ ከተማ ኮይና ክብል ይነግሩ መሊሱን ኣብቲ ከተማ ከም ዘላ ይሕብሮ ኣበይ ከም ዝረኽባ ሓርቢቶ ንሓደ ኣርኩ ክሕግዞ ምስ ተወከሶ ክሕግዞ ከም ዘይክእል ይነግሩ ሰባቱን ከመይ ዝኣመሰልካ ሰብኣይካ እንዳበሉ የናሹ ሮላንዶ ነዚ ምዕዛቡ ይድንግጸሉ ይሓዝን ድማ ሕጂ ትስዓት ኣኺሉሎ ብዛዕባ ገጸ ባሕሪ ሜላና ከነግሩ ኣለን ኢሉ ይሓስብ ከመይ ዝሓሰረት ጓል ኣንስተይቲ ከም ዝተቐየረት ገለ ድሕሪኡ ሮላንድ ኣብ ወረቐት ይጽሕፈሉ ሜላን ብፍጹም ፍርሃት ኣምላክ ዘይብላ ኣይኮነትን እንታይ ደኣ ከምዚ ክትከውን ተገዲደላ ደቂ ከተማ ብዛዕባ ናይ ሓዙ ዜና ይዝርግሑ ነበሩ ምስ ሰምዐት ጊዜ ኣብ ሓዘን ተሕልፎ ነበረት ኩሉ ዘጋጠማ ገሊጹሉ ከመይ ከም ዝነበረት ብኸመይ ካብቲ ኣዲ ከም ዝወፀት ኩሉ ምስ ኣንብቦ በዓል ቤታ ሜላና ይሓርቕ እሞ ኣብ ዝኣተወቱ ኣትዩ ክመልሳ ይውስን ድሕሪ ምስ ሰበይቱ እናተጓዓዘ ናብ ከተማ ተመሊሱ ይርአ ደቂ ከተማ ግና ንክልቲኦም ኣተኪሮም ይጥምጥሞም ነበሩ ግና ብክፋ ኣይነበረን ዝኾነ ክስ ወይ ጠቐነ ኣብ የአይነቶም ይርአ ኣይነበረን ምክንያቱ በዓል ቤታ ኣሰኒዋ ስለ ዝነበረ ሰብኣይ ሜላና ገለ ምስ ዝብሉን ሕነ ክፈዲ ይኽእል ነይሩ ደቂ ከተማ ሜላና ንበዓል ቤታ ከክብርዋ ጀሚሮ ነበሩ ድሕሪ ሮላንድን ሜላን ንመወዳእታ ጊዜ ፍሩታ ካብ ሜላና ወዲቖም ከተልዕሎም ከላ ክሕግዛ ይራኸቡ ጽቡቕ ህይወት ክትሓልፍ ክጽልልኪ ይብል ብውሽጡ ክልቲኦም ድማ መመንገዶም ይገብሩ